ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሩ ትምኒትና እዩ ሎሚ እውን ከም ወትሩ ንኹሉ ፈቲሽና ኣገዳስነት ዘለዎም ዓበይቲ ዜናታት ናይ ዓለም ሒዝናልኩም ቀሪብና ኣለና ኣብ ናይ ሎሚ ኣርስትና ንሪኦ መራሕቲ ናይ ኤውሮፓ ንመጀመርያ ግዜ ድሕሪ 2 ዓመት ኣቢሉ ምስ መራሒ ናይ ራሻ ሚኒስትር ጉዳያት ወፃኢ ናይ ራሻ ሰርጌይ ላቭሮቭ ኣብ ሓደ መጋባእያ ክራኸቡ ከም ዝኽኣሉን ኣብኡ ዝተፈጠረ ድራማታት ድማ ክንርኢ ክንፍትን ኢና እዚ ኸኣ መራሕቲ ኤውሮፓ ናበይ ገጾም እንታይ ሓሳብ ከም ዘለዎም መደቦም እንታይ ከም ዝመስል ከነፅረልና ይኽእል እዩ ብሓፈሻ ኣብ ልዕሊኡ ድማ ኣብ መንጎ ኣሜሪካን ራሽያን ዝግበር ዘሎ ምፍጣጥ ናበይ ደረጃ ይኸድ ከም ዘሎ ናይ ዶናልድ ትራምፕ ምምሕዳር ድማ እንታይ ዓይነት ስጉምታት ክወስድ ይበጋገስ ከም ዘሎ ክንርኢ ኢና ናይ ዩኬይ ወታደራዊ ኣዛዚ ዝበሎ ክንሰምዕ ኢና ስለዚ ልዑል ኣገዳስነት ዘለዎም ክንርኢ ኢና መጀመርያ ግን ቅድሚ ነዚ ኩሉ ምርዳእና እቲ ኩናት ንመን የርባሕ ኣሎ ንዝብል ኣርእስቲ ክምልስ ክንፍትን ኢና ኩናት ንኩሉ ክሳራ ከይመስለኩም በዚ ንጀምር ኣፍኮርስ ኣብዚ ቻነል ዝፈሊጥና ኣለና ግን ኩሉ ግዜ ደጋጊምና ክነስዕለሉ ዘለና ሓዳሽ ሪፖርት ክንርኢ ኢና What do the wars in Ukraine and West Asia have in common? The involvement of the United States of America and their military-industrial complex. The Americans are the world's largest exporters of arms. Their weapons do not just sustain conflicts, they also escalate them, and the US profits from it. The American defense industry thrives on global conflicts. It turns chaos into profit. So ሓደ ነገር ኣብዚ ክርዳእና ዘሎ ብዙሕ ግዜ ብዙሕ ሰብ ዘየስተብህለሉ ኣብዚ እዋን እዚ እኳ ንፁርና ኮነ መፅቲ ቀደም ይብሕቡ ነይሩ እምበር ኣብዚ እዋን እዚ ኩናት ሓደ ኣገዳሲ ክፋል ቢዝነስ ናይ ኣሜሪካ ከም ዝኾነ ምርዳእ የድሊ ዓበይቲ ኩናት ብፍላይ ኣብ ማእከላይ ምብራቅ ዝግበር ዘሎ ኩናት ኣብ ቃዛ ነይሩ ናብ ሊባኖስ ከይዱ ምስ ሑቲ ዝግበር ዘሎ ንሕጂ ድማ ናብ ሱርያ ሰጊሩ ዘሎ ብወቅዑ እዚ ኩናት እዚ ኣገዳስነት ከም ዘለዎን ልዕሊ ኩሉ ድማ ኣብ ዩክሬን ዝግበር ዘሎ ስለምንታይ ኣሜሪካ 50% ናይ ኣፅዋር ዓበይቲ ኣፅዋር ኣብ ዓለም ዝሽየጡ ኩለን ሃገራት ናይ ዓለም 190 ወይ 200 ሃገራት ኣለዋ እንተኢልና 50 ሚታዊት ናይቲ ኩሉ ኣፅዋር ናይ ኣሜሪካ ካምፓኒ ዘፍርዮን ካብ ናይ ኣሜሪካ ካምፓኒታት ዝብገስን እዩ ስለዚ ኣብ ዝኾነ ይኹን ዓውዲ ሙሉእ ብምሉእ ዶሚኔት ጌራቶ ዘላ ዓውዲ እንተሎ ኮይኑ ኣፅዋር እዩ ኣብ ናይ ኣፅዋር ኣሜሪካ ልዑል ዓቕሚ ዘለዋ ወይ እውን ነቲ ዕዳጋ ናይ ኣፅዋር መሊኻቶ ዘላ ሳያ ሓሙሽተ ዘይኮነ ካምፓኒታት ድማ የንሰን ነቲ መንግስቲ ናይ ኣሜሪካ ድማ ዝዝውር ወሰን እየን ስለዚ ኣፅዋር ክሸጥ ተኮይንካ ኣፅዋር መዓስ እዩ ዘድሊ ክትፈልጥ ክትክእል ኣለካ ዕግርግር ምዝህሉ እምበር ሰላም ምዝህሉ ይኮነን ኣብ ሰላም ናይ ኣፅዋር ካምፓኒ ክረብሕ ኣይክእልኒ ስለዚ ክረብሕ እንድሕር ኮይኑ ዕግርግር ክፍጠር ክኽእል ኣሎ ከስፋሕፍሕ ክኽእል ኣሎ ክረስን ክኽእል ኣሎ ስለዚ መን ስዒሩ መን ተሳዒሩ ዘይኮነ እቲ ዕግርግር ካብ ሓደ ቦታ ናብ ሓደ ቦታ ክኸይድ ክኽእል ኣሎ ስለዚ እተን ኣብ ውግእ ዘለዋ ጥራይ ዘይኮነስ ብምልእ ናብቲ ከባቢ ዘለዋ ሴኪሪቲ ናተን ስጋእ ስለ ዝስምዐን ወይ እውን ምፀላእየን ውድድር ስለ ዝሕዘን ብዙሕ ኣፅዋር ይገዝኣ ብከምዚ ድማ ቢዝነስ ናይ ኣሜሪካ ይቕፅል ማለት እዩ እዚ እቲ ንሪኦ ዘለና ካብ ዜሮ ዝተበገሰ ሕማቅ ግዜ ስለ ዝኣተና ዘይኮነስ ብረብሓ ዝድረኽ ምዃኑ ምግንዛብ የድሊ ሪፖርት ብዓለም ዘውፅዎ ድማ ክንርኢ ኢና ሕጂ into profit. And it has done this again in Ukraine and West Asia. Profits of American defense supplies have soared. We have the latest data from SIPRI, that's the Stockholm International Peace Research Institute, SIPRI. They have analyzed last year's defense deal. SIPRI. They have analyzed last year's defense SIPRI, that's the ኣብዚ መጀመርያ ክንርኢ ዘለና ሓደ ሲፕሪ ዝበሃል ኣብ ስቶክሆልም ኣብ ስዊድን ዘሎ ሓደ ኢንስቲትዩት ኣሎ ነዚ ጉዳይ እዚ ኣፃርዩ ሓበሬታ ዓመታዊ ዘውፅእ ካብተን 100 ካምፓኒታት ወይ እውን ሰፕላየርስ ዌፐን ሰፕላየርስ ኣፅዋር ዘፍርያ ካምፓኒታት ኣብ ዓለምና ተን ዝዓበየ 41 ካብን ናይ ኣሜሪካ ወይ ኣብ ኣሜሪካ ቤዝ ዝኾነ እየን ስለዚ ናይ ኣሜሪካ ኮርፖሬሽንስ እየን 41 ካብኣተን 41 ምዃነን ጥራይ ግን ኣይኮነን እዚ ክንብል ከለና ናይ ራሻ ካምፓኒ ናይ ቻይና ኣሎ ናይ ገለመለ እዚ ኩሉ ሓዋዊስካ 41% ናቱ ኣሜሪካ ዶሚኔት ትገብሮ እዚ ዓውዲ እዚ ስለዚ ዘገርም ኣይኮነን ኩናት ኣብ ኩሉ ዓለም ናይ ኣሜሪካ ኢድ ክንርኢ ከለና ምክንያቱ ነቲ ናይ ኣፅዋር ዕዳጋ መሊኾሞ ዘሎ ተቆፃፂሮሞ ዘሎ ሶም ስለ ዝኾኑ Stockholm International Defense Deals, and they've confirmed what ገለ ካብተን ዓበይቲ ካምፓኒታት ናቶም ከንታየን ሎኪድ ማርቲን ዝበሃላ ትበሃል ሓንቲ ካምፓኒ TF35 ገለ ዝበሃል ዓበይቲ ነፈርቲ ከምኡውን ታንክታት ገለ መለ ዘፍሪ ካምፓኒ RTX ዝበሃል ኣሎ ኖርትሮፕ ጋርማን ዝብል ኣሎ ካልእ ኣሎ ጀነራል ዳይናሚክስ ዝበሃል ኣሎ ቦይንግ ዝበሃል ኣሎ እዚኦም ካምፓኒታትን ሓሙሽተ ቀዳሞት እየን እዚአን ካልእ ንኣሽቱ የለን ማለት ኣይኮነን ግን ተን ቀዳሞት ሓሙሽተ እቲ ዝለዓለ ናይቲ ዕዳጋ ዶሚኔሽን ዘለወን ኣብ መንግስቲ ናይ ኣሜሪካ ድማ
ልዑል ዝኾነ ተቆጣጠርነት ወይ ዓቕሚ ዘለዎ ናብቲ ባይቶ ናይ ኣሜሪካ ንምቁፅፃር ማለት and they've confirmed what the world has known all along. Global conflicts boost revenues for the US. Wars help them grow. This is data from 2023. US defense companies dominated the global arms bazaar. They accounted for 50% of all weapons sold worldwide. And what was the value of these contracts? $317 billion. እዚ ንሪኦ ዘለና ውግእ እንጌራ ከም ዝኾነን ረብሓ ከም ዝኾነን ንቁጠባ ናይ ኣሜሪካ ልዑል ኣገዳስነት ኣለዎ ዘሕዝነካ ንኤሮፓ ከምኡ ዘይምዃኑ እዩ ምክንያቱ ኤሮፓ ዓበይቲ ኮርፖሬሽንስ ኣፅዋር ዘፍርያ ስለ ዘይብላ እቲ ገንዘብ ቢልዮናት ንዩክሬን ትቦ ዘላ ጥውይ ኢሉ ናብ ኣሜሪካ እዩ ዝኸይድ ዘሎ እቲ ኣፅዋር ክግዛእ ምንታት ስለዚ ኣሜሪካ ካብቲ ኩናት ናይ ዩክሬን ከምኡውን ከም ናይ እስራኤል እውን እንተኾነ ብዙሕ እያ ትረብሕ ዘላ ኣብ ናይ እስራኤል ግን እስራኤል ስለ ዘይትኸፍሎ መንግስቲ ኣሜሪካ ነቶም ኮርፖሬሽንስ ይኸፍለን ማለት እዩ ስለዚ ፍልልይ ኣለዎ እዩ ኣብዚ ንሪኦ ዘለና ከባቢ 50% ናይቲ መሸጣ ናይ ኣፅዋር ኣሜሪካ ዶሚኔት ክገብራ ከላ ዋግኡ ኸ ክንደይ እዩ 317 ቢልዮን ዶላር ስለዚ ገጅፍ ቁፅሪ ኢና ንፅውዕ ዘለና ኣሜሪካ ነዚ ኣብ 2 ዓመት 200 ከባቢ 200 ቢልዮን ንዩክሬን ሓጊዛ ክንብል ከለና ኮርፖሬሽንስ ናታ ግን 317 ቢልዮን ኣታዊ ገይረን ኣለዋ እንታይ ማለት እዩ መንግስቲ ኣሜሪካ ካብ ህዝቢ መንዚዑ ነቲ ገንዘብ ነቶም ኮርፖሬሽንስ ይበሎ ፅቡቕ ማለት ኣይኮና ኣሜሪካውን ዝበፅሕ ህዝቢ ካብዛ ይረብሕን እዩ እተን ናይ ኣፅዋር ካምፓኒ ኣብኡ ካምፓኒታት ከምኡውን ኣብቲ ብርክናተን ኢንቨስት ገይሮም ዘለዉ ግን ይህብቱም ኣለዉ ስለዚ እዚ ምግንዛብ የድልዮ ከመይ ገይሩ እቲ ነገራት ይዘዋወር ከም ዘሎ እቲ ኩናት ንኣሜሪካ ናይሮጳን ሓደ ዓይነት ረብሓ ይኮነን ዘሎ ንኣሜሪካ 2-3 ዓይነት ረብሓ እዩ ዘለዎ እዚ ኣፅዋር ጥራይ ምሻጥ ንዛረብ ኣለና ኩናት ምስ ራሽያ እንታይ ፈጢሩ ነዳዲ ናብ ኤሮጳ ዝመፅእ ዝነበረ ጠጠው ኣቢልዎ ስለዚ ኤሮጳ ካብ መን ይገዝኡ ኣለዉ ካብ ኣሜሪካን ካብ ካልእ ቦታታት ስለዚ ኣሜሪካ ነዳዲ ናታ ተውፅኦ ዘላ ዕዳጋ ፈጢራትሉ ዝሰፍሕ ዕዳጋ ናይ ኤሮጳ ነዳዲ ዝበሃል ዘይብሉ ንዓታቶም ከመይ ጌርካ ነዳድናትካ ብኽቡር በቲ ራሽያ ትሸጠሎም ዝነበረ ዘይኮነ ብኽቡር 4% ይድውስኽ እቲ ናይ ኣሜሪካ ነዳዲ ሲምፕሊ ብኤልኤንጂ ብመራኸብ ስለ ዝመፅእ ብሻምቡቆ ክመፅእ ከሎን ብመራኸብ ክመፅእ ከሎን ዓብ ፍልይ ዘለዎ ስለዚ ናይ ኣሜሪካ ካብቲ ጀርመን ካብ ራሽያ ትረኽቦ ዝነበረት 4% ይድውስኽ እቲ ነዳዲ ፀዓት ማለት እዩ እዚ እንታይ ይገብረሎም ተቆጠባ እቲ ኢንዱስትሪ ናይ ጀርመን ብቁልጡፍ ጀርመን ዲኢንዱስትሪላይዝ ትኸውን ኣላ ዝበሃል ድማ ካብኡ ዝብገስ ስለዚ እቲ ኩነታት ንኣሜሪካ ከመይ ገይሮም ፅቡቅ ገይሮም ነቲ ኩነታት ይረብሕሉ ኣለዉ በንጻር ኤሮጳ ከመይ ኢሉ ይህሰ ኣሎ ኢና That's the money American companies earned. It's a big number. It's also a warning sign. It points towards a dangerous trend. A new arms race is underway and America is actively enabling it. Why do you think countries buy weapons? To maintain the balance of power, to deter aggressors and to preserve stability. But just look around you. Weapons are not ending conflicts or restoring stability. They are, in fact, intensifying wars. Out of the world's top 100 weapon suppliers, 41 companies are based in the US. These companies accounted for half of all weapon sales last year. The world's top 5 defense manufacturers are American. These are the companies: Lockheed Martin, RTX, Northrop Grumman, Boeing, and General Dynamics. Together, these 5 companies, these 5 American companies, accounted for 31% of all sales last year across the world. So, زينا نزلنا جي እቲ ኣፅዋር መጠን ረብሓ ካብ ኩናት ዘለካ እንታይ ክትገብር ኩናት ከስፋሕፍሕ ክደሊ ኢኻ ሰላም ክመፅእ ኣይትደልን ኢኻ ንኩናት ንክቕፅል ድማ ዝተፈላለየ መንገዲ ክትፅሕትር ኢኻ ኩናት ንምፅሕታር ድማ እዘን ካምፓኒታት እዚኣተን ዝያዳ ብመንገዲ እቲ ስልያዊ መርበባት ናይ ኣሜሪካ ከም በዓል ሲኣይኤ ገይሮም እዮም ዝሰርሑ ንሳቶም ነቲ ነገራት ሓዊ ዝፅሕትሩ ነቲ ኩነታት ብድሕሪ መጋረጃ ከይተረኣዩ ሽግር ናብ ኩናት ከም ዝኸዩ ዝገብሩ እዮም ብኡ ምስቲ ሽግር ምስ መፀ እተን ሃገራት ምስ ተራፅማ ድማ እተን ናይ ኣፅዋር ካምፓኒታት ብዝያዳ ክሸጣ ይኽእላ ማለት እዩ ስለዚ ካብቲ ኩሉ ዝሽየጥ ዘሎ እዘን 5 ካምፓኒታት ድረኣነን ጥራይ 31% ናይቲ ቶታል ናይ ኣፅዋር ሽያጥ ንሳተን ሸፊነንኦ ነይረን ስለዚ ናይ ብሓቂ ዘይተመጣጠነ ሓይልን ረብሓን ዘለዎን ኮርፖሬሽንስ ናይ ኣሜሪካ ኢና ንርኢ ዘለና ምናልባት ኣብ ዘመነ ዶናልድ ትራምፕ ካብ ናብ ኳሱ ኣብ ወታደራዊ ሓይሊ ዝኣምን ስለ ዝኾነ ነዘን ካምፓኒታት ሽግር ክፈጥረለን እዩ ዝብል እምነት የብለይን ምክንያቱ ሚሊተርናትና ዝሓየለ ክኸውን ኣለዎ ስለ ዝብል በቲ ኮይኑ በቲ ግን እንታይና ንርኢ ዘለና ኣሜሪካ ሓደ ኣዝዩ ሓደገኛ መንገዲ ምዕባለ ከም ዘለዋ እዚ መንገዲ እዚ እዩ ድማ ንዓለምና ካብ ኣሜሪካ ንኣሜሪካ ሓቀኛ ምስላ መጠን ዘበነ ሶሻል ሚድያ ቀፃሊ ሓቀኛ ምስላ እናወፀ ይኸይድ ስለ ዘሎ ሃገራት ይኹኑ ኣህዛብ ኣብ ልዕሊ ኣሜሪካን ፖለቲካ ኣሜሪካን ዘለዎም እምነት ወላ ኣሜሪካ እቲ ሓድሽ ወለዶ ናይ ኣሜሪካ ነዚ ኣገባብ እዚ ኣይቅበሎን እዩ 5 ካምፓኒታት ንኣሜሪካ ፍሉይ ናይ ስራሕ ዕድላት ዝፈጥራ ኣይኮናን ፍሉይ ሂወት ዝፈጥራ ኣይኮናን እተን ናይ ሰላም ካምፓኒታት እተን ኣብ ሰላም ዝረብሓ ብሰንኪ እዚአን ዝኸስራ ዘለዋ ድማ ኣንፃረን እየን እዲኹም ኣለዎም
ሃገር ሓንቲ ሱርያ ክትፈርስ ከላ ነተን ብሰላም ንብረተን ዝሸጣ ዝነበራ ዓበ ክሳራ እዩ ነተን ኣፅዋር ስለዚ እተን ኣፅዋር ወላ እኳ ዘይተመጣጠነ ዓቕሚ ኣብቲ መንግስቲ እንተለወን ብዙሕ ሰብ ይድግፈን ማለት ከየምስልና እዚ ግዜ እዚ ኩነታት ዝቅየር ዝኽእል እዩ ምክንያቱ ወላ ንኣሜሪካ እውን ዘዋፅእ መንገዲ ስለ ዘይኮነ ብሓዊ ፀወታ ስለ ዝኾነ ኣብና ዓለምና ኣብ ዝገደደ ሽግር ክወስዳ ዝኽእል ስለ ዝኾነ ስለዚ ኣይ ሆፕ ኣብ ዘበነ ዶናልድ ትራምፕ ገለ ነገር ክግበረሉ እዚ ኩነታት እዚ እምበር ናይ ብሓቂ ዘተሓሳስብ ኩነታት ኢና ንርኢ ዘለና ኣብ ከምዚ ዓይነት መንፈስ ከለና ሕጂ እቲ ዲፕሎማሲ ብከምዚ ዓይነት ዝዝወር ዘሎ ዓለም ድሕር ኣለካ ኮይንካ እቲ ዲፕሎማሲ እንታይ ክኸውን ኢኻ ትፅበዮ ብዙሕ ክሰርሕ ይፅበየን ኢኻ ስለዚ ኣብቲ ናይ ዲፕሎማሲ ለንቀና ኣጋጢሙ ዘሎ እስከንርአ For the first time since the full-scale invasion of Ukraine in 2022, Russian Foreign Minister Sergei Lavrov has stepped foot in the European Union. In what was a tense visit, Lavrov attended the summit of the Organization for Security and Cooperation in Europe, held in Malta. The foreign minister arrived only a few minutes before his Ukrainian counterpart, Andriy Sybiga, who later walked out of the hall ahead of Lavrov's remarks. Russia is not a partner. It is the biggest threat to our common security. Russia's participation in the OSCE is a threat to cooperation. So ኣብዚ ዋዕላ ኣብ ማልታ ዝተኻየደ ነይሩ ኣብዚ ዋዕላ እዚ ንመጀመርያ ግዜ ምስ ኤውሮፓውያን ኣብ ከምዚ ዓይነት ዋዕላ ኣብ መሬት ናይ ኤውሮፓ ማለት እዩ ናይ ራሽያ ሚኒስትር ጉዳያት ወፃኢ ሰርጌይ ላቭሮቭ ተሳቲፉ ነይሩ ርግፀኛ ብዙሓት መራሕቲ ናይ ኤውሮፓ ንኽመፅእ ከም ዝደልይዎ ዝነበሩ ምክንያቱ እቲ ዘሎ ኩነታት ብገለ መንገዲ መፍትሒ ክናደየሉ ኣለዎ ይብሉ እቶም ኣሜሪካ ብቐጥታ ትዝውሮም ዘላ ከም በዓል ዩክሬን ፖላንድ ገለ መለግ እንታይ ኢሎም ነቲ ዘረባ ኣድማ ገይሮም ኣብቲ ታሽሙ ከኣትው ይደለዩን ካብኡ ክወፁ ፈቲኖም ገለ መለ ድራማታት ተሰሪሑ ማለት እዩ በረድየን ደብደደይ ከም ዝትሪእዎ ዘለኹም ናይ ዩክሬን ራሽያ ተዛዕበየት ፀላኢትና ስለ ዝኾነት ኣብዚ ዋዕላ እዚ ክትሳተፍ ኣይግባኣን እዩ ንኤውሮፓ ተዛዕበየት ስግኣት እያ እናበለ ክኸስስ ተራእዩ In response, Russia's Sergei Lavrov accused the West of orchestrating a new Cold War, which he said could risk turning into a hot one. He also defended Russia's actions in Ukraine. The result was the reincarnation of the Cold War. ብሓፈሻ ኣብቲ ዋዕላ ናይ ራሽያ ሚኒስትር ጉዳያት ወፃኢ ከም ዝበሎ ብሓዊ ፀወታ ይካየድ ከም ዘሎ ንዝሑል ኩናት ናብ ውዑይ ኩናት ንምቕያር ብዙሕ ተብተብ ይግበእ ይበሃል ከም ዘሎ ምዕራባዊ ዓለም ዝኸዶ ዘሎ መንገዲ ሓደገኛን ንኹልና ኣብ ሓደጋ ከውድቕ ዝኽእል ምዃኑን ኣነፂሩን ኣጠንቂቑን ማለት እዩ Now with a much greater risk of becoming a hot one. After he spoke, Lavrov quickly left the room, but US Secretary of State Antony Blinken, who was also attending the summit, did not mince his words. He denounced Lavrov's tsunami of disinformation. And let's not allow him or anyone else to fool us. This is not about, and has never been about, Russia's security. This is about Mr. Putin's imperial project to erase Ukraine from the map. ናይ ኣሜሪካ ሚኒስትር ጉዳያት ወፃኢ ኣንቶኒ ብሊንከን ኣብኡ ተራኺቡ ዝበለ ድማ እዚ ዋዕላ እዚ ብሓሶትን ብፕሮፓጋንዳ ናይ ራሽያ ክንፀመም ወይ እውን ናይ ሰርጌይ ላቭሮቭ ክንሰምዕ ኣይንደለና ከነፍቅደሉ የብልናን ምክንያቱ እዚ ኩናት እዚ ናይ ራሽያ ሴኪሪቲ ይኮነን ብዛዕባ ራሽያ ኣይኮነን እዚ ፑቲን ምስፍሕፋሕ ሕልምናቱ ንኸረጋግፅ ዝገበሮ እዩ ገይ ዘረባ እዚ ካብ ኩሉ ዝረሓቐን ሓሶት ምዃኑ ንፈልጥ ኢና ግን መን ሓሳዊ ይበሉ كما يقولون نتا غدايتا everybody ኣብቲ ውሽጢ ዘሎ ይፈልጥ እዩ ኢንኮላይ ንሱ ይፈልጥ እዩ ስለምንታይ በንፃሪ ይዛረብ ከም ዘሎ እቲ ናራቲቭ እቲ ፕሮፓጋንዳ ናቶም ከምኡ ስለ ዝኾነ እምበር ኩሉ እዚ ኩነታት እዚ ካብ ነዊሕ ናይ ሴኪሪቲ ናቶም ዩክሬን ኣካል ኔቶ ክትከውን ኣይትኽእልን እያ ዝብል መርገፂ ናቶም ካብ ቀደም ዝነበረ ቃሉ ዝዓፀፈን ኣብ ምትላልን ብሓይሊ ክኸይ ዝፈተነ ኔቶ ንስ ኣሜሪካን ምዃኑ ፅቡቅ ጌሩ ዝፈልጥ ግን ያ ኣገዳሲ ኣይኮነን ኣብ ፖለቲካ ንሓቂ ጓዕፂፅካ ንሓሶት ከም ሓቂ ጌርካ ምቕራብ ብውይ ተጀመረን ንሱ ድማ ኣብቲ ዓውደቲ ኣዝዩ ልዑል ዓቕሚ ዘለዎ ምዃኑ እዩ ዝንገር ገለ ካብቲ ኣብ ዋዕላ ዝነበረ ኩነታት እስከ ክንርኢ Russia's Foreign Minister Sergei Lavrov has clashed indirectly with US Secretary of State Antony Blinken at the OSCE security meeting in Malta. Lavrov accused the West of reviving the Cold War and provoking a direct conflict with Russia. He said US actions were driven by a desire to return NATO to the political spotlight. Blinken, who spoke after Lavrov left the room, put the blame for escalation in the region back on Russia. He cited the deployment of North Korean forces in Europe, the use of an intermediate-range ballistic missile to attack Ukraine, and Russian attacks on Ukraine's energy infrastructure. The foreign ministers of Ukraine... ብሓፈሻ ከም ንሪኦ ዘለና ኣብቲ ርክብ ክልቲኦም ሃገራት ክልቲኦም ወገናት ንሓድሕዶም ክካሰሱ እዮም ተራእዮም እዚ ኸ ንጹር ነገር እዩ ድሕሪ ክንደይ ግዜ ኣብ ጣውላ Poland and Estonia walked out of the room when Lavrov started speaking. Before leaving the podium, Ukraine's Foreign Minister Andriy Sybiga called Lavrov a war criminal. This is Lavrov's first visit to an EU member country.
ከም ንሪኦ ዘለና እቶም ዲፕሎማት ኣብቲ ናይ ላቭሮቭ ክዛረብ ከሎ ገለገለተን ባልቲክስ ዝበሃላ ኢስቶንያ ድየን ፖላንድ ገለመለ ዝኣመሰሉ ካብቲ ዋዕላ ኣቐዲሞም ክወፁ ከም ዝመረፁ ኢና ንርኢ ዘለና እዚ ኸ እንታይ እዩ ገና ንዲፕሎማሲ ድልውነት ከም ዘየለ ሓንቲ ሪፖርት ነይራ ኣብዚኣ ኩሉ ሰብ ፅቡቅ ገይሩ ክፈልጣ ዘለዎ ሓደ ኣባል ባይቶ ናይ ኤውሮጳ ዝገበራ ስምዑዋ እስከ War in Ukraine now. If Ursula von der Leyen and all these government bureaucrats had to send their own children to fight in the front line, will they still vote so passionately to support and escalate the war? እዚ ንሪኦ ዘለና ኣባል ባይቶ ናይ ኤውሮጳዊ ሕብረት እዩ ብዙሕ ግዜ ነቲ ዘሎ ሲስተም ነቲ መንእሰይ ብትክክል ሓበሬታ ከም ገይሩ ይዝቦ ኣብቲ ባይቶ ዝግበር ዘሎ ኩነታት ስለ ዝርኢ ቲክቶከር ወይ ኣብዚ ኢንፍሉንሰር ስለ ዝኾነ ዳይሬክት ኮሚኒኬሽን ምስቲ ህዝቢ ዘለዎ እዩ እንታይ ይብላ ኣሎ እዚ ኩናት ኣብ ዩክሬን ዘሎ ጠጠው ክብል ኣለዎ ኢሉ እዞም መራሕቲ ናይ ኤውሮጳ 10 ግዜ ነቲ ኩናት ናይ ዩክሬን ከስፋሕፍሕ ለይትን መዓልትን ብስምዒት ዝዛረቡ ዘለዉ ደቆም ኣብቲ ኩናት እንተዝኣትዋ ነይረን ንኡርሱላ ቫንደርላይን ከምኡ ድማ ነዛ ካያ ካላስ ዝብል ዘሎ ዝብል ዘሎ ደቆም ኣብቲ ግንባር እንተዝኸዱ ነይሮም ወይ እውን እቶም ፖለቲከኛታት ከምዚ ሕጂ ዝብልዎ ዘሎ ኣይምበሉን ኢልዎም ግን እቲ ኩናት ንዖም በቐጥታ ስለ ዘይትንክፍ እቲ ሓዊ ስለ ዘይብልቦም ድሌቶም ክዛረቡን ደቂ ካልኦት ክፀንቱን ክሞቱን ፀገም የብሎምን ንኩናት ዝዕድም ሰብ ኩሉ ግዜ እሞኻ ቅቡል ንዘይኮነ ናይ ሰላም መድረክ ክናሃለወካ ብሰላም ክትፈትሖ ትኽእል ተኽእሎታት እናሃለወካ ከሎ ናብ ኩናት ዝኸይድ ምክንያት ኩሉ ግዜ እንታይ እዩ ካልእ ኣጀንዳ ስለ ዘለዎም እዩ እቲ ኩናት ድማ ንዓታቶም ስለ ዘይትንክፍ እዩ ንዓኻ ኣብ ዘይትንክፍ ሓዊ ላግፂ ኮይኑ ክስማዕ War. It's easy to make decisions about the war when you are detached from its everyday reality. When it's someone else's child is fighting, when it's someone else who has to face the consequences. Since the beginning of this war, more than 1 million people have been killed or been wounded in the battlefield, including many civilians as well as many soldiers, both Russians and Ukrainians. እንታይ ይብላ ኣሎ ኩናት ብማዕዶ ኮንካ ንስኻ ብቐጥታ ነታ ሓዊ ናይቲ ኩናት ዘይትጥበስ ተኮይንካ ዘይሃርመካ ተኮይኑ ዘይልብልባካ ተኮይኑ ድሌትካ ክትዛረብን ሕማቅ ውሳነታት ትውስን ቀሊል እዩ ኣብዚ ኩናት እዚ ግን ልዕሊ 1 ሚልዮን ሰባት ካብ ራሽያን ካብ ዩክሬንን ኩላይ ሲቪል ሓዊስካ ልዕሊ 1 ሚልዮን ሰብ ተቐቲሉ ኣሎ ኢሉ ኤውሮጳውያን እቶም ዝጨከኑ ህዝቢ ምዃኖም ክትፈልጡ ክትክእሉ ኣለኩም ብሚልዮናት ዝቕተል ኩሉ ግዜ ኣብ ኤውሮጳ እዩ ኣብ ካልእ ዓለም ኣይኮነን እዚኣ ፅቡቅ ጌርኩም ኣስተውዕሉላ ቀዳማይ ኩናት ዓለም ሚልዮናት ህዝቢ ተቐቲሉ ካልኣይ ኩናት ዓለም ሚልዮናት ህዝቢ ተቐቲሉ ኣብ ኤውሮጳ ድማ ሕጂ ድማ ኣብ ኩናት ናይ ዩክሬን ድሮ ሚልዮን በፂሖም ኣለዉ ስለዚ እቲ ዝኸፈ ኩናት ክንምንታይ ንኣፍሪካ ክንዕቁ ገለፍትኑ እቲ ዝኸፈ ኩናት ኩሉ ግዜ ኣብዚ ቦታ እዚ ዝካየድ ኣብዚ ኤውሮጳ ዝበሃል ኮንቲነንት ስለ ዘለዎ ስለዚ ንሪኦ ዘለና ድሮ ክንደይ እልቂትን ክንደይ ሞትን ኣጋጢሙ ኣሎ ሕጂ ኸ ተራኺቦም ንሰላም ክዘራረቡ ከምዛ ትሪእዋ ፀናሕኩም ጓሕ መጥመጥ ምፍርራህ All these people, they're someone else's children, friends, parents. Keeping the war going, which is what the European politicians want, is completely crazy and inhumane. We need to find a way to stop it now. For more than 2 years, the United States and the European Union have been betting on winning this war in the battlefield. And this strategy has clearly failed, as Ukraine keeps losing its territory slowly every day. We can... So, yeah, እንታይ ዝብሎም ዘሎ ንክልተ ዓመት almost ኣሜሪካን ኢሊት ናይ ኤውሮጳን ነዚ ኩናት እዚ ኣብ ዓውደ ኩናት ብሓይሊ ኢና ክንስዕሮ ዝብል መርገፅን ብምውሳድ ዝኾነ ይኹን ናይ ሰላምን ናይ ርክብን መንገዲ ነፂጎም ኣብ ኩናታት እዮም እዚ ስትራቴጂ እዚ ድማ ብንጹር ከም ዘይሰርሕ ዘሎ ንሪኦ ኣለና ምክንያቱ ዩክሬን ካብ መዓልቲ ናብ መዓልቲ መሬታ እናኸሰረት ተሪቶሪ እናኸሰረት ትኸይድ ኣላ ኢሉ ስለዚ እቲ ስትራቴጂ ኤውሮጳን ኣሜሪካን ዘንቀድዎ ይሰርሕ ከም ዘየለ ዝነግር ዘሎ ባይቶ ግን ገና አይተረዶን አሎ ተስዕረትን አይተቀበሉን አሎ We cannot wait any longer. We need ceasefire right now and not more weapons and escalation. Politicians out there, please, before deciding the support of the war, please think, what if it was your children fighting in the front lines? ንፍዕ በዚ ኮይኑ በቲ ምቁራፅ ናይ ተኽሲ ብቕልጡፍ ቪክተር ኦርባን ዝብሎ ዝነበረ እዚ ኣብዚ ሕጂ ድማ እንታይ ይብላ ኣሎ እዚ ደቅኻ ወይ ደቅኺ ኣብቲ ቅድመ ግንባር ዝህልው ከምዚ ሕጂ ትወስኑ እየ ዘለኹ ዶ መወሰንኪ እሞኻ ደቅኽን ደቅኻን ኣብቲ ቅድመ ግንባር እናተሳዕሩ እቲ ኩናት ከምዚ ሕጂ ዘሎ መልክዕ ሒዙ ከሎ ብፍላይ ዩክሬን ወሪድዎም ዘሎ ንስኻ ነቲ ኩናት ንክቕፅል ምገበርካ ዶ ኣይምገበራን ፍቆርስ ንደቀን ቀደም ኣውፅአን ኣብ ካልእ ኣይኮነን ኣብ ኤውሮጳ ኣብ ካልእ ዓለም መቐመጥኦም በዚ ንሪኦ ዘለና ግን ብደቂ ካልኦት ምቁማር ከም ንቡር እዩ ዝረአ ዘሎ ናይ ብሓቂ ዘሕዝን መድረክ እዩ ኦኬ እዚ ከምዚ ኢሉ እናሃለወ ዶናልድ ትራምፕ እንታይ ይሓስብ ኣሎ እስከ ናይ ዶናልድ ትራምፕ እንታይ ሓድሽ ሓሳብ እንታይ ለውጢ ክመፅእ ይኽእል Officials are holding high-level talks with Ukraine about a peace deal with Russia. This comes as House Speaker Mike Johnson has denied Biden's request for more aid to Ukraine. Watch this.
I'm not planning to do that. There are developments by the hour in Ukraine. I think, as we predicted, and as I said to all of you weeks before the election, if Donald Trump is elected, it will change the dynamic. እንታይ እዮም ዝብሉ ዘለዉ ዶናልድ ትራምፕ ምስቶም ናይ ዩክሬን መንግስቲ ይራኸብ ከም ዘሎን ነቲ ኩናት ንምውዳእ ዲስካሽንስ የካይድ ከም ዘሎን እዩ ዝንገር ዘሎ እቲ ተብተብ ንሪኦ ዘለና ናይ ኤውሮጳ ይኹን ናይ ባይደን ምሕደራ ድማ ካብቲ ዶናልድ ትራምፕ ዝኸዶ ዘሎ መንገዲ ዝብገስ ምዃኑ እዩ ዝንገር ምክንያቱ ብቅልጡፍ ኩሉ ነገር ዝከዓል ኩሉ ክወሃብ ዝኽእል ክህቡ ክጓየዩ ከም ዝፍትኑ ኢና ንርኢ ዘለና Okay, of the Russian war on Ukraine, and we're seeing that happen. So it is not the place of Joe Biden to make that decision now. We have a newly elected president, and we're going to wait and take the new commander-in-chief's direction on all. ዛቶም ዝብልዎ ዘለዉ ጆ ባይደን ኣብ ዝዋን እዚ ሓድሽ ስጉምትታት ሓድሽ ባጀት ሓድሽ ገንዘብ ንዩክሬን ክህብ ስልጣን የብሉን ስለዚ እሱ ሓድሽ ፕሬዚደንት ተመሪጡ ስለ ዘሎ ክሳብ እሱ ስልጣን ዝሕዝ ዝኾነ ነገር ክግበር ኣይነፍቅድ ናብቲ ባይቶ እዩ ዝብል ዘሎ So I don't expect any Ukraine funding to come out now. Elbridge Colby is a former Assistant Defense Secretary under Trump, and he joins me now. Elbridge, what would a peace deal, Russia, Ukraine, what would it actually look like? Well, Stuart, great to be with you. I mean, I certainly don't want to get ahead of the president-elect, who's a consummate deal-maker in exactly what that might look like. But I think you see a lot of pieces moving. People see that Donald Trump is for real. He wants to make peace, but he's also not somebody to be toyed with. We know that from his first term. And I think you've seen that the Ukrainians are coming. They met with his transition team. It was reported Vice President. So እንታይ ዝብል ዘሎ እዚ እቲ ናይ ዶናልድ ትራምፕ ናይ ሰላም ሓሳብ ወይ እውን ኣካይዳ እንታይ ክመስል ይኽእል ዝብሎ ዘሎ ኦፍኮርስ ዶናልድ ትራምፕ ዲል ክገብር ኣርት ኦፍ ዲል ናይ ምግባር ዓቕሚ ዘለዎ መራሒ እዩ ንዑ ንምግባር ድማ ብዙሕ እንቅስቃሳት ይግበር ከም ዘሎ ንርኢ ኣለና ኤግዛክትሊ እንታይ ዓይነት ዲል ክገብር እዩ ዝፅዕር ዘሎ ንሱ በዓል ክብሎ ክእል ግን ብሓፈሻ ነቲ ኩነታት ምልክታት ካብ ንሪኦ ዘለና ዶናልድ ትራምፕ ሓደ ዲል ክገብር ከም ዝኽእል ተኽእሎ ከም ዘሎ ይረአ ኣሎ እዩ ዝብል ዘሎ በቲ ንሰምዖ ዘለና ከምኡ ድማ ናይዚ ዓይኒ ይብለይ ስኒ ይብለይ ኣካይዳ ናይ ባይደን በቃ ከምዚ ናይ ደስፕሬሽን ይብልዎ ናይ ዓቕሊ ፅበት ጉዕዞ ናይ መወዳእታ ሰዓታት ከም ዝቐረበካ ዝኸዶ ዘሎ ምልክት ናይቲ ዶናልድ ትራምፕ ኣንጻሩ ስጉምቲ ክወስድ ስለ ዝኽእል ከርኢ ይኽእል እዩ ከምኡ እውን ስትራቴጂ ክኸውን ይኽእል እዩ ዶናልድ ትራምፕ ዋላ ሓንቲ ከይቅይር ይኽእል እዩ ኣብ ፎሬን ፖሊሲ መፂኻ ናይ ኣሜሪካ መራሕቲ በቲ ንኩናት ዘለዎም ጽምዓት ወይ እቲ ናይ ኩናት ሓይሊ ዘለዎ ቁፅፅር ኣብቲ ፖለቲካ ቀሊል ክኸውን ኣይኮነን እዩ ዝበሃል President-elect Vance, General Kellogg, and others, Congressman Waltz, and there have been signals also from the Russians of an openness to negotiation. So exactly what that looks like, I don't think we know, but I think a key part is going to be the Europeans stepping up, which President Trump has also been on, frankly, for about 40 or 50 years, and you actually see some movement there. ብሓፈሻ እቲ ኤግዛክትሊ እንታይ ከም ዝመስል ክንፈልጥ ኣይንኽእልን ኢና ራሻ ድልውነት ከም ዘለዋን ተበግሶ ከም ዘለዋን ሰሚዕና ኣለና እቲ ሕቶ ናይ ኤውሮጳውያን እንታይ ዓይነት ተሳትፎ ክገብሩ ይኽእሉ ኣብኡ ቀንዲ ክኸውን ይብላ ኣሎ ንመለስ ኣብቲ ጉዳይ ኤውሮጳ እንታይ ይብሎ ኣሎ ብዛዕባ እዚ The worst losses for Ukraine since 2022. What is the current state of the war? Well, the war, some people even say Ukraine is in a position which is deteriorating by the day. Obviously, the number of weapons, the number of ammunition delivered is not enough. But what's worse is that Ukraine is running into problems with personnel. Not enough soldiers, high attrition rate, high losses, which mean in the end, it's a question of time. In the current situation, if it goes on like this, whether Ukraine can keep and hold its position. So እንታይ ኢሉ ሓቲትዎ ናይ ብሓቂ ዘገርም እዩ እዚ ኣብቲ ሜይንስትሪም ናይ ኤውሮጳ ይዝረብ ምህላው ኖቨምበር ወርሒ 11 ናይ 2024 እታ ዝኸበደት ንዩክሬን እያ ነይራ ብዙሕ ክሳረታት ዘጋጠመሎም ወርሒ ኮይና ኣላ ኢልዎ ከመይ ኣሎ ተዓውደ ኩናት ንዝበሎ ሕማቕ እዩ ዘሎ ኢሉ ኩሉ ተተኳስ እኳ ዋሕድ እንተሎ ካብኡ ንላዕሊ ግን ዓቕሚ ሰብ ናይ ዩክሬን እናተወድአ ከይዳ ኣሎ በዚ ሕጂ ዘለዎ መልክዕ ተቐፂሉ ንክንደይ ክትቅፅል ትኽእል ዩክሬን ክፍለጥ ኣይክእልን እዩ ብዙሕ ሰብ ትኸስር ኣላ ብዙሕ ዕንወት ይወርድ ኣሎ ስለዚ እቲ ሰራዊት ናይ ሞራል ናይቲ ሰራዊት ኣብ ፅቡቅ ደረጃ ከም ዘየለ እዚ ሳሕቲ ዝወፅእ ዘረባ እዩ ሳሕቲ ክወፅእ ዘይደልይዎ እዩ ሕጂ ግን ኣብ ውዱ ሰዓታት ስለ ዝተበፅሐ እዮም ዝዛረብሉ ዘለዉ እምበር ትቐደም ራሽያ ትወድቕ ዘላ ራሽያ ትሰዓር ዘላ ምባል እቲ ልሙድ ነይሩ ሕጂ ግን ኣብ መወዳእታ ሰዓታት ስለ ዝበፅሑ ይመስለኒ ነቲ ሓቂ ክትኩስዎ ጀሚሮም ኣለዉ Despite the gains from the Russian military, Marina, the situation isn't good for Russia either. Why is the war costing so many lives to the Russian military? Well, the problem is here is that the Russians
use attrition as their strategy, and obviously it is very manpower intensive. They have high losses. That being said, they don't have the same problem that Ukraine has. And these high losses, we don't know the exact number, and there are some estimates of how many casualties the Russians have suffered. The Russian military can absorb it. I think the problem here is not so much Ukraine, but now the war being revived in Syria and the possible necessity to deploy some of the Russian. ሕጂ እንታዮም ዝብሉ ዘለዉ ብሓፈሻ እቲ ኩናት ንራሻ እውን ቀሊል ከም ዘይኮነ እዩ ዝንገር ንዝብል ኢሉ ምስ ሓተታ የስ ንራሻ እውን ቀሊል ክኸውን ኣይክእልኒ ምክንያቱ እቲ ዎር ኦፍ ኣትሪሽን ናይ ኣፅዋር ናይ መዳፍዕን ናይ ገለን ውግእ ስለ ዝኾነ ቦታ ንክትቋፀር ክትንቀሳቀስ ኮይንካ ብዙሕ ክሳራታት ከጋጥመካ ንቡር ተርየዩ ትሕቶ ግን ናይ ዩክሬን ፀገማት ንራሻ ፀገማት ከም የብላን ይብሉ ምክንያቱ ራሻ ብዙሕ ህዝቢ ኣለዋ ኣብ ሃገር እዩ ብዙሕ ፀጋታት ኣለዎ ስለዚ እቲ ፀገም ኣብ ዩክሬን ዘሎ ኣብ ራሻ ክህሉ ኣይክእልን እዩ ግን እንተኾነ ናይ ዩክሬን ጉዳይ ምውድኡ ዘይተርፍ ወይ ከዓ ናይ ዩክሬን ጉዳይ ስለ ዝኸበዶም ይመስለኒ ሓድሽ ግንባር ኣብ ሱርያ ከፊቶሞ ዘለዉ ደይመደይሎም እዮም ነቲ ናይ ዓቕሚ ናይ ራሻ ካብ ዩክሬን ወፂኡ ናብ ካልእ ክኸይድ ልክዕ ከም በቲ ኩርስክ ሪጅን ዝበሃል ዝፈተንዎ ቅድሚ ሕጂ ንሱ ስለ ዘይሰርሓሎም ምናልባት ሕጂ ካልእ እቲ ኣብ ሱርያ ዝግበር ዘሎ ጌም ውፅኢት ናይዚ መቐፀልታ ናይዚ ኣብ ዩክሬን ዝግበር ዘሎ ወይ እውን ካልእ ግንባር ንምኽፋት ዝተፈተነ ምዃኑ እያ ትዛረብ troops to Syria. And so the dilemma here is, how do you best solve this problem in terms of if you overtly deploy troops to Syria to lead the Syrian Arab Army Assault Corps, it will obviously weaken the Russian position in Ukraine, and Russia is now having the upper hand in Ukraine. It needs to conclude the Ukrainian campaign before it can overstretch its capabilities and deploy more forces to Syria. That's why we're seeing an increased use of air power, similar to what we have seen in October 2015, when the Russians entered the Syrian civil war. And so I think that is more of a dilemma rather than the lack of personnel per se. Or ብሓፈሻ ራሻ ኣብዚ እዋን እዚ ናይ ዩክሬን ዓብኢት ላዕለዋይ ኢድ ስለ ዘለዋ ንዑ ክትውድእ ክትፍትን ትኽእል ትኸውን ብሓፈሻ ግን እቲ ናይ استراتيجي اب سوريا تغيير زلو حدش مدرك فتره لهم حدش جنبار كفيت لهم كم زلون نساتهم لما نزا حدش جنبار بخمي كمكتومي حجي كري اتزر ازل تريوغن بنفرت كوينات وي بقلنبر سراويت ناتا ملو بملو كتنقصا استغليا ويون نتحدش تشالنج كفيتهم لازلو راشا كابنا يوكرين سراويت اوتي انا بتك سدد قالت خلد تخون بحجي كريغن زياده تقدامنا ناتو كويناتنا يوكرين كون كم زغليات ولدلا the high losses that the Russians are suffering in Ukraine. That's one of the reasons why many say there is a defining moment for the war in Ukraine going on right now. Rafael, amid those developments, there is suddenly a lot of talk about a potential peace deal for Ukraine at this moment. Why do you think that is? I mean, first of all, it's great to see talk about path towards a just peace in Ukraine. But what is a bit odd, though, is that on a nightly basis, we see talk about a path to Ukraine's surrender in Russian television. So there's a gap in perception as how audiences around the world look at this conflict. But we're moving into a direction that's been described by the co-panelists, where both sides are suffering tremendously, where Ukraine is under a lot of pressure, and where there's not really prospect, and we saw this coming out of the NATO Foreign Ministers Summit, of a substantial increase in Western military aid to Ukraine. So እንታዩ ዝበሃል ዘሎ በቲ ሓደ እቲ ዛወር ሕዚያ ዝሕጂ ዘሎ ናይ ግዜ ወሳኒ ግዜ ናይ ዩክሬን ከም ዝኾነ ጉዳይ ናይ ሰላም ዝበሃል ዘለውን ካብ ዜሮ ተበገሰ ከም ዘይኮነን እንፀቕቲ ናይ ትራሻ እጂ በዚ ጉዳይ ናይ ሰላም ዝበሃል ዘሎ ሓሳባት ከመይ ይመስል ክብሎ ከሎ ኣብዚ ብዛዕባ ሰላም ክዝረብ ከሎ ብወገን ራሻ ኣብ ቴሌቭዥናት ናይ ራሻ ግን ዩክሬን ክትማረኽ ኣለዋ ጥራዮም ዝዛረቡ ዘለዉ ስለዚ ብወገን ራሻ ክረአ ከሎም እዚ ኩናት እዚ ብወታደራዊ ዓይኒ እውን كودا زخل كم زخونة يمزارب زلو سلزري وزلو دما كم زلو زنبرت سرايتنا يوكرين حماق درجة متلقينه ولا ونتنيتو تجابيو كنت مع التأكيبو فلوي أسوار حجز وسانة حلفت نتزلو زو ساق جذاب قال ملاي نمبر فلوي أسوارات يوكرين هيبو كتحنا زخل أسوارون حيلك هب دلو نتايرين ويون وسانة تاعي وسدن لذي انت مالتي زي كم تزلات سلينا بلد كتكسلي أنستو سنة جزء of course أسوارات يبلو يمي وهابي يلا المالات يكون جد فولي تريون تعود كينات ميزان كينات تغير زغل والسنة تادجنا يحلفون كمون ناتو يوكرين جدا أكلنا يتني تاخد قبرنا لكم زيلهم الرئيس أو إذا قريبا مزنبرو شفا في لهم حلفهم مالت لذي مودة تركبهم نايزي 2024 كون غليسو زخانة عبو السنة دم عيتو السنة مالت even though that would be necessary to put Ukraine in a better negotiating position, but that is not on the horizon at the moment. And so the Ukrainian leadership are thinking about what potential pathways there could be towards a ceasing of hostilities and potentially a peace later on.
And certainly many are looking at one specific date, January. Okay, نجي أبتنا دونالد ترامب كده ملسنا خلنا أبسس كنسمع كابت independent media what is going on over there has ended up on the black market too. So in other words, the organized crime state called Ukraine, about the only thing I think we could be certain of is that half of the money will. So this train that is supposed to sustain Ukraine until 20 January or potentially beyond that is running at full speed. The question is there anybody at the other end of the line to accept any of this and do anything with it? About the only thing I think we can be certain of is that half of the money will be stolen and end up in foreign banks in places like Cyprus, Albania, Singapore, Shanghai, who knows. And that. Sometimes ዝብሉ ዘለዎ ብሓፈሻ እታ ናይ ባይደን administration ኣብዘን ተሪፈኖ ዘለዋ መዓልታት ብዝቐልጠፈ መንገዲ ገንዘብ ካብቲ ኣሜሪካ ወሲዱ ናብ ዩክሬን ከሰጋግሮ ምዃኑን እዚ ገንዘብ እዚ ድማ ንምክልኻል ናይ ዩክሬን ብዙሕ ኣስተዋፅኦ ክህልዎ ዝኽእል ዘይኮነስ ንብልሽውና እቲ ገንዘብ ፍርቂ ብውሕዱ ወፂኡ ኣብ ባንክታት ናይቶም መራሕቲ ናይ ዩክሬንን ከምኡ ድማ ተመሊሱ ናብቶም ፖለቲከኛታት ናይ ኣሜሪካ ኣብቲ ናይ ኣፅዋር ናብቶም ላዕለዎት ኣካል ከመይ ኢሉ እቲ ገንዘብ ኣብተን ሃገራት ኣብ ሳይፕሩስ ድዩ ኣልባንያ ድዩ ቻይና ድዩ ናብ ገለ ብሕቡእ ናብተን ኣካውንታት ናይቶም ሃብታማት ክኸይድ ደኣይ እምበር እዚ ኩናት እዚ ክቕይሮ ዝኽእል ገንዘብ ኣይኮነን ስለዚ ኣጋዕ ዕርበቶም ስለ ዝኾኑ ሓደ ግጅቡ ክህጥርን መህደሚኡ ከናድን ከስተኻኽል ምዃኑን ኢና ንርኢ ዘለና That's about it. Now, how much of the equipment will get there? We think now a third to a half of the equipment we've sent over there has ended up on the black market too. So in other words, the organized crime state called Ukraine is going to be propped up until the last possible moment. The real question is not so much why that's being done. Obviously, it's being done because the outgoing regime does not want to admit to the public, nor do its European allies want to admit to its electorates that this has been a massive scam. You know, a scandal. It's never had any chance of success. It's failed miserably. What will the Russians do in response? I imagine they'll pick out most of these targets where they find great quantities of equipment. انتهينا نبل تاي زبل زلو بحفشا ናይ ባይደን administration ነቲ ኩሉ ዝገበሮ ንልዕሊ 2 ዓመት ናብ 3 ዓመት ዝቐረበ ዝገበሮ ሓደ ዓብይ ስካም ናይ ስርቂ መሳርሒ ወይ እውን ድራማ ከም ዝነበረን ወላ ሓንቲ ዝረአ ዝጭበጥ ከም ዘየፍረዩሉን ስለዚ ነዚ ጉዳይ እዚ ሓላፍነት ከይተቀበሉ ካብ ስልጣኖም ክሃድሚዮም ዝፍትኑ ዘለው ተመሳሳሊ ኩሎም መራሕቲ ናይ ኤውሮጳ ድሮ ዕድሚኡ ዝወደ ካብ ስልጣኑ ከም ዝግለፍ ዝኸውን ዘሎ ኣብ ኤውሮጳ ንሪኦ ባለና ኩሎም ተመራሕቲ ኣብዚ ኩናት እዚ ዝተቆማጥዑ ኣብ ነፍሲ ወከፍ ናይ ምርጫ ዕድል ቀይሕ ካርዶም ወሲዶም ካብታ ኩርሲ ብውርደት እዮም ዝወርዱ ዘለው ውፅኢት ናይዚ ድማ ክሳዕ ክንደይ ወላ ኣብተን ቀደም ከምዚ ዘይነበረ ሃገራት ካብ መዓልቲ ናብ መዓልቲ እቲ ለውጢ ይመፅእ ከም ዘሎ ለንቀነ ዝተኻየደ ምርጫ ኣብ ሩሜንያ ረአዩ እንጂ Romania's Security Council has declassified documents revealing that the country was targeted by aggressive hybrid Russian attacks during its recent elections. These attacks occurred amid 3 consecutive ballots, potentially influencing the results. The surprise surge of far-right pro-Russian እንታይም ዝብሉ ዘለው ኣብ ሩሜንያ ልክዕ ከም ካልኦት ሃገራት ኤውሮጳ ሓደ ዓብይ ቤዝ ናይ ኔቶ ዘለዎ እዩ ኣብቲ ምርጫ እትሪእዎ ዘለኹም ብፀጋም ዘሎ ወይ እውን ኣብ ስእሊ እትሪእዎ ዘለኹም ንሱ ናቱ ፓርቲ የማናይ ክንፊ ማለት እዩ ኣንጻር ስደተኛታትን ልዕሊ ኩሉ ድማ ኣንጻር ኩናት ናይ ዩክሬን ምስ ራሽያ ሰላም ክንገብር ኣለና ዝብል ናቱ ፓርቲ ስለዝሓየለ እንታይ ገይሮም ናይ ራሽያ ብድሕሪ መጋረጃ ብሳይበር ኣታክ ገይሮም ክሕግዝዎ ፈቲኖም እዮም ዝብሉ ዘለው ናተይ ግምት ራሽያ ከምኡ ክገብር ኣብ ዝዋን እዚ ግዜን ኤነርጂን ክህልዎ ይኽእል ምናልባት ንዑ ክገብሩ ዝኽእሉ ኔቶ መራሕቲ ኤውሮጳ ዓብ ፍርሒ ስለ ዘለዎም ካብ ህዝቦም ኣብ ዝዋን እዚ ኣብ ነፍሲ ወከፍ ዝመፀ ምርጫ ከምዛ ዝብልኩም ኣብ ነፍሲ ወከፍ ዝመፀ ምርጫ ይሰዓሩ ስለ ዘለው ነቲ ኩናት ዝድግፉ ገለ መንገዲ ክፈጥሩ ክኽእሉ ኣለዎ ነፍሲ ወከፍ ምርጫ ዝኸደት ሃገር ነቲ ኩናት ዝድግፍ ፖለቲካዊ ፓርቲ ይዕወት ያለን ኣብ ፈረንሳ መንግስቲ ካብ መዓልቲ ናብ መዓልቲ ኣብ ቅልውላው ኣሎ ናይ ጀርመን ድሮት መንግስቲ ትልፍንቲ ወዲቑ መንግስቲ የብላን ኣብ ዝዋን እዚ ወይ እውን ደገፍ ዘለዎ መንግስቲ የብላን ሓድሽ ምርጫ ክካየድ ይበሃል ኣሎ ኣብ ዩኬይ እቲ ነቲ ኩናት ኡይ ዝብል ዝነበረ ወሪዱ ካብኡ ዝገድድ መፂ ኢሎ ንሱ እውን ክእለ ኣለዎ ይብሉ ኣለዉ ስለዚ ኤቭሪዌር ይጎ ጥልያን ታኦንኮ ከምኡ ዘላ እሳ ጥልያን ድማ የባናይ ክንፊ ስለ ዘሎ ኣብ ስልጣን ስቲል ጆርጅ ሜሎኒ ከምቲ ቃላት ከይድ ከምዘየላን ኣብቲ ኩናት ትገብሮ ዝግባእ ስጉምቲ ትወስድ ከምዘየላ እዩ ዝነገር ብሓፈሻ ከምቶም ካልኦት ግን ዝተቆማጥዐ ስለ ዘይኮነ ደሓን ኣላ ሰር ክንብል ንኽእል ኩሉ እዚ ንሪኦ ዘለና እቲ ፖለቲካ ነዚ ኩናት ዝድግፍ ዝነበረ ዕድል ከምዘይብሉ እቶም ነቲ ኩናት ጠጠው ኢሉ ሰላም ኮይኑ ኤውሮጳ ብሰላም ብዘተን ምስ ራሽያ ሂም ክትበሃል ኣለዋ ዝብሉ ናቶም ድምፂ ንሓይለ ይመፅእ ከም ዘሎን እቲ ሚድያ ግን ነዚ ከም ሰይጣናዊ ተግባር ገይሩ ይሸ candidate Călin Georgescu in Romania's presidential race has raised alarms.
Georgescu, who opposes NATO and supports ending Romanian aid to Ukraine, topped the polls in the first round, defying early expectations. Romanian priorities are primarily related to the development of the domestic economy. The people must be happy. We must coexist, know how to coexist. There must be peace within. And of course, yes, any existing institution, such as the European Union, international or NATO, is very fine, as long as all the projects and programs of the European Union for Romania are for the sovereignty of the country and nothing else, and that NATO remains constantly on the objective it has as an organization, namely defense. جنتاي زبل زلهم بحفشة تي أقدر سنة ناتوم لك كبي ناي دونالد ترامب إنسباير زخون بوليتيكا هذه نرزلنا دونالد ترامب تيزبل make America great again focus America first تيزبل لك زياتهم دما فيكتور أوربان Hungary first Europa first كنا بلالنا يبلالو زدما رومانيا first نيتولو European Union لو تساقم يبلو من لولاونت نايز هاجرنا زغو سكساب زي كونو ويون نيتو نابنت علاماناتو نمكل خالنبر نمسفحفح كم زي كونه سلازي كابت علامو ناوصي يخي سلازلو نقالنا زعينت زرباي زعينت بوليتيكاو قانقوا دما وصيت نايتي اندرا نايت بوليتيكا نا اوروبا براسلس كوينو زخدو نتناي براسلس قير وي كلنا ما بيدو ما يكونن ابتي هاجراويان بوليتيكات كن قصالي اتوم نتكوينا زي دليو وغنات ناتحوتو يمصلو امودتا دما اتا براسلس زلو كابتز بزرحاقه بوليتيكاوي وين كابتز ترى حزبي زتفاتح سيستم بوليتيكاوي اللي كم زغونه يزنقر ابيك بتصيو قسيلنا خرينا بحفشه اتا كايدا كم زاب زنريو زلنا كاب معتنا معتي كال ملكعتنا حزي قيدالو ابيو كاين غيدج SDR. We need to be clear-eyed in our assessment of the threat. And then we should be confident in that assessment to make the right policy decisions and investment choices. That includes recognizing that there is only a remote chance of a significant direct attack or invasion by Russia on the United Kingdom. And that's the same for the whole of NATO. Russia knows. እዚ ናይቲ ሰራዊት ናይ ዩኬ ሓላፊ ናቶ ሚቺፍ ናቶ እንታይ ይብላ ኣለስከ ክንምንታይ እዮም ብኩናት ተረቢፆም ዘለዉ ኩናት ክመፆም ኣነ እንታይ ፀገሞም እዚኦም ኣይርዳእንን ዘሎ እቶም ኣብ ቅድሚት ግንባር ዘለዉ ዘይዛረቡ ቋንቋ እዮም ዛረቡ ራሻ ምሳና ክትዋጋእ ፊት ንፊት ክትዋጋእ ዝተኽእለሉ እዮም ዝብሉ ዘለዉ ስለዚ ንኸምኡ ክንዳሎ ኣለና በቃ ነቲ ኩናት ከም ሓደ ዓብዪ ኣጀንዳ እዮም ዝጥቀምሉ ዘለዉ እዚ ከዓ መህደሚ ነቲ ውሽጣዊ ቅልውላው ኣጋጢሞም ዘሎ ኣብ ውሽጦም ዘለዎም ሽግራት ንዑ መህደሚ እየ ዝብላ ነበር ራሻ ነዚ ኩሉ ሃገራት ሒሳ ምስኦም ከይዳ ክትዋጋእ መደብ ኣለዋ ዝብል ገምጋም የብልናን ኩሉ ሰብ እውን ከምኡ The response will be overwhelming, whether conventional or nuclear. The strategy of deterrence by NATO works and is working, but it has to be kept strong and strengthened against a more dangerous Russia. That assessment about Russia is separate to actions short of war, where Russia is clearly active and eager to both challenge and undermine the international system. But whilst reckless and unacceptable, those threats are much more manageable and reflect the increasingly pariah status of Russia. እንታይ ዝብል ዘሎ ንራሻ ሓደጋ ወይ ስግኣት ንኤውሮፓዊ ሕብረት ከም ልማነቲ ንሳቶም ዝዝውርዎ ኢንተርናሽናል ኦርደር ዝብልዎ እቲ ኢንተርናሽናል ሲስተም ባዕሎም ዝድውርዎ ንረብሖም ዘገልግል ንረብሖ ኣሜሪካ ናቶም እኳ ኣይኮነን ኣሜሪካ ብዓብዩ ኣብ ትሕቲኦም ግን ንሳቶም ተጠቀምቲ ናቱ ስለ ዝነበሩ ነዚ ኩነታት እዚ ራሻ ቻለንጅ ክትገብሮ ደልያላ ይብሎ እያ ትብድሆላ ካልእ መንገዲ ትደልላ ክትንብርከኽ ነቲ ናይ ኣሜሪካን ኤውሮፓን ኣካይዳ ኣይትደልን እያ ዘላ ስለዚ እቲ ኩናት ዓብ ትርጉም እዩ ዘለዎ እቲ ኩነት ወተሃደራዊ ፖለቲካዊ ቁጠባዊ ከምኡ ናይ ፅልዋ መን ዝያዳ ፅልዋ ይህልዎ እውን ኣብኡ ስለ ዝጥቕለል እቲ ጉዳይ ናቶም እቲ ስዕረ ዘጋጥሞም ዘሎ ብወተሃደራዊ ዓይኒ ጥራይ ኣይኮኑ ዝርእይዎ ዘለዉ ብኩሉ ገፃት ብኩሉ መዳይ ዘጋጥሞም ዘሎ ስዕረት እውን ኣብ ገምት ይእትውዎ ኣለዉ እዚ ዩኬይ እቲ ዝበለዘ ኣብ ጉዳይ ናቶም ፎከስ ክገብሩ ዕድል ነይርዎም ግን ንዑ ገዲፎም ንሕናስ ኣካል ናይ ኤውሮፓ ኮይንና በዚ ኩናት ተደላይነት ናትና ኣብዛ ናይ ኩናት ናይ ዩክሬንን ናይ ቀዛን እዩ ዘሎ ካብ ወፃኢ ብዛዕባና ዝግደስ የለን ክንርሳዕ ኢና ዝብል ፍርህ ስለ ዘለዎም ክርስዑ እዮም ድማ ቁጠባ ናቶም እናደኸመ ስለ ዝኸደ ኢኮኖሚክ ሪሌቫንስ እንድሕር ሲንካ ቁጠባኻ እናደኸመ እንድሕር ከይዱ ከምቲ ናይ ቀደምካ ኣብ ዓለም ደረጃ ኣብ ናይ ዓለም መጋባያ ቦታ ክወሃበካ ኣይኮነን ተደላይ ክትከውን ኣይኮንካ ስለዚ እታ ምንጭ ናይቲ ተደላይነትካ ቁጠባኻ ክትዕሪ ክንድትጓየ ኣብ ዘይወፅእ ቢልዮናት ገንዘብ ናብ ወታደራዊ ኣብ ዘይትዕወተሉ ኩናታት ኢኻ ዝመፅእ ዘሎ ክሳራ መመሊሱ ናብቲ ዝኸድዎ ዘለዎ ውድቀት ብቕልጡፍ ከም ዝወድቁ እምበር ከም ዝሕይሉ ኣይኮነን ክገብሮ ግን that's how
ንናቶም ርጫ ከምዚ ኮይኑ ዘሎ Only 5 American companies. What do these numbers tell you? Two things. Number one, just 5 US companies shape global conflicts. And number two, these companies empower America. They amplify Washington's influence over global wars. And US presidents and governments actively support them. Look at Joe Biden's tenure. Under him, America offered defense deals worth more than $100 billion to its partners. This is facilitated by the government. These deals and contracts helped 4 companies, Lockheed Martin, Boeing, Raytheon, and General Dynamics. 58% of the weapons US sold were procured or produced by these 4 companies. 58% of US weapons sold to the world were produced by these 4 companies. ስንታይና ንርኢ ዘለና ጆ ባይደን ኣብ ዘበኑ ነዘን ካምፓኒታት ነዘን 5 ካምፓኒታት ነቲ ናይ ኣፅዋር ዕዳጋ መሊኸን ዘለዋ ነቲ ሽግርን ዕግርግርን ኩናትን ፀገምን ናይ ዓለምና ድማ ዘጋድዳን ዝፈጥራን ዘለዋ ዝደፍኣ ዘለዋ ነቲ ፖለቲካ ናይ ኣሜሪካ ዳርጋ ተቆፃፂሩኖ ዘለዋ ክንብል ንኽእል ኢና ጆ ባይደን ንኣብነት ኩሉ እቲ ዝገብሮ ብቢልዮናት ዝትመን ገንዘብ ዳርጋ እቲ ንዩክሬን ድዩ ንገለመለ ዝብልዎ ዝነበሩ 58% ካብዘን ካምፓኒታት ካብዘን 5 ካምፓኒታት ጥራይ ይወፅእ ነይሩ ናብ እስራኤል ከይዱ ንጋዛ ንህዝቢ ፈለስጢን ዝቀትል ዝነበረ ይኹን ኣብ ዩክሬን ከይዱ ኩሉ ዝዕንዎ ዘውርድ ዝነበረ እዞም ኮርፖሬሽንስ እየን ስለዚ እቲ መንግስቲ ነቲ ኩሉ ዕዳ ንባዕሉ ዕዳ ኣብ ርእሲ ዕዳ እናኣተወ ብትሪልዮናት ዕዳ እናደመረ ኣብቲ ሃገር ነተን ገንዘብ ናበይ ይሰደን ኣብተን ኮርፖሬሽንስ ናይ ኣፅዋር ይሰደን ንሳተን ድማ መክሰበን የኻብታ ተኣፅዋር ይህብዎም ከይዱ ይቃፀል ከም ብሓድሽ ኣፅዋር የደሊ ትህቦም ከይዱ ይቃፀል ስለዚ እቲ ሲስተም ውግእ ክሳብ ዘሎ ንዓታቶም ዝበለፀ ረብሓ ዘለዎም ግዜ እዩ ኣክቲቭ ውግእ ክሳብ ዘሎ ዝወሃብ ኣብ ከሎ ኣብ ውሽጢ ሂደት ኣዋርሕ ስለ ዝቃፀል እንታይ ዓይነት ውፅኢት የምፅእ ኣገዳሲ ይኮነን ተቃፂሉ ምስ ተወደየ መተካእታ ናቱ ሃየ ተብተበል ስለ ዝበሃል ተመሊሱ ቢልዮናት ገንዘብ ይመፅእ ይወሃበናዓን ኣፅዋር ይሸጣሉ ክኸብር መዓት እቲ ኣፅዋር ናይ ኣሜሪካ ኣብ ከሎ ድማ ይጠፍእ ስለዚ ን3 ዓመት ዝበለፀ ግዜ ሕሊፈና ኣለዋ ኣብዚ ኩናት ናይ ዩክሬን ኦልሞስት ንሱ ጠጠው ተይሉ እጂ ንሱ ጠጠው ክብል ከም ዝኽእል ስለ ዝፈልጣ ዘለዋ ናብ ሱርያ ገፀን ሓድሽ ኩናት ወሊዐን ዘለዋ ምክንያቱ እቲ ኩናት ክቕፅል ክኽእል ኣሎ ካልእ መልክዕ ክሕዝ ክኽእል ኣሎ ናብ ኢራን ገፆም ድዮም ክጠውይዎ ናብ ቻይና ገፆም ድዮም ክጠውይዎ ብዘይ ኩናት ጠጠው ክብሉ ኣይክእሉን እዮም እዚኣቶም ረብሓናቶም ካብ ኩናት ስለ ዝኾነ companies, so a small group of weapon suppliers holds enormous power. They shape the global arms trade. They also influence the outcome of wars. And the US that talks about restoring peace at every possible opportunity and forum actively backs these companies to enable war. This is their business model. More wars, more weapon sales. Last year, global defense sales crossed 600 billion. ኣነ ግርም ዝብለኒ እዞም ሰባት ኣብ ከምዚ ዝሰርሑ ሲ እንታይ ዓይነት ሂወት ይህልዎም እየ ዝብል ምክንያቱ ናይ ብሓቂ ዘስደምመኒ በዓልታዊ ፈጠራውነት ናትካሲ ንሰብ ዝቐትል ጥራይ ኢኻ ክትገብር ትውዕል ወር ላይፍ እንታይ ዓይነት ሂወት እዩ ክኸውን እዚ ግን ያ ዓለምኩም እያ ንጎ ሰንስዩ ክዳኖም ቀይሮም ቦምባ ክሰርሑ ይውዕሉ እዚ ቦምባ ለማ ዩክሬን ከይዱ ክንደይ ሰብ ቀትል ንጎ ደቆም ቤት ትምህርቲ ሰዲዶም ኢንጆይ ገይሮም ቫኬሽን ፀኒሖም ተመሊሶም ኣትዮም እዚ ቦምባ እዚ ከመይ ጌርና ሞርቀት ሃለ ንገብሮ ካይብሉ ሰባት እዮም ኮይኹም ክብሉ ዝውዕሉ ርዲኹምሎም ስድራ ዘለዎም ሂወት ኖርማል ሂወት ዘለዎም ሰባት እዮም እዚኦም ናይ ክስርሖም ይሱ ንጎ ተንሲኻ ክዳንካ ቀያይርካ ቅርስኻ በልዕካ ከይድካ ከመይ ጌርካ ንሰብ ተጥፎ ጥራይ ትሓስብ ትውዕል ኢትስ ጀስት ናይ ዓለምና ነገር ክትሓስቦ ከለካ ብጣዕሚ እያ ትገርም እቲ ገንዘብ ድማ መዓት እዩ እዚ ሲፕሪ ዝበሃል ዘሎ ኢንስቲትዩት ከም ዝበሎ እቲ ንግዲ ወይ እውን ቢዝነስ ናይ ኩናት ብጣዕሚ የስፋፍዕ ከም ዘሎ ወይ ይዓቢ ከም ዘሎ ቡም ይገብር ከም ዘሎ እንታይ ዝብል ዘሎ ኣብ 2023 a total revenue of Captain world's 100 largest weapon manufacturers ክሳብ 932 ቢልዮን ዝበፅሕ ሴልስ ከም ዝነበረ እዚ ኸ 4.2 increase from 2022 ስለዚ ክንምንታይ እቲ ናይ ኣፅዋር ቢዝነስ ይዓቢ ከም ዘሎ ናብ ትሪልዮን ገፁ ዝጎይ ዘሎ ኢና ንርኢ ዘለና እዚ ኸ ኦፍኮርስ ውግእ ረብሓ ስለ ዘሎ ካብ ሓደ ኩናት ናብ ካልእ ኩናት ክኸዱ እዮም ምክንያቱ ኩናት ጠጠው ተኢሉ ኣፅዋር ክቃፀል ኣይኮነን እንደን ንኣታቶም ዓብይ ሽግር ክራይሲስ እዩ ከጋጥሞም ክገርመኩም ብርኪ ናይ ዘን ካምፓኒታት እዚኣተን ሰላም ምስ ተኣወጀ ንቁልቁለት እዩ ዝኸይድ ብሓቂ ዘሕዝነካ ልክዕ ሰላም ክእወጅ ከሎ ምስ ተባህለ ብርክናተን ናብ ቀይሕ ገፁ እዩ ዝወርድ ኩናት ተጀሚሩ ክብል ከሎ ቀጠልያ ይኸውን ንላዕሊ ሹት ትገብር ናይ ብሓቂ ዘሕዝን ኩነታት ኢኻ Military budgets are increasing across the board. Last year they surpassed $2.4 trillion globally. This marks the largest annual increase in more than 1 decade, and once again the winners were American companies. They're widening their net, finding new customers. Take India, for example, the world's biggest defense importer.
For decades, India's top supplier has been Russia, but now Russia is caught in a war. Supplies have taken a hit, so India is set to be turning to American firms. Multiple agreements have been cleared recently. This includes a major drone deal. India is buying 31 long-range American drones. This deal is worth $3 billion. Another one is in the pipeline. This one is to jointly manufacture jet engines. But this project has faced major setbacks. American giant General Electric, or GE, is involved in this one. GE signed up to supply jet engines to India. These engines were supposed to power India's new light. سنتين نرد لنا ولا تن هجرات أبزوان زي معد جنزب نبات وارد فهم زلوا كم بعد هندي أبكينات يلوانجن سكاتنا يكوينات سلزلوان بزح جنزب نيدرونات يكون أبنا فرت كوينات يكون أبكال بليونات جنزب نب أمريكا يخيد كم زلون وهنياتو قدم كبراشات جزنيرا راشق نب أبو كوينات سلزلا كابتنات نفسات تكمل زلان لعلي أبتنك دي فوكس جرا بزح كتفري أي كعلة نزلا وهنياتو عزيو كبيت هون كوينات سلزلا بحفشة أمريكا نتي ناي راشا بأطوار فوكس كيرات زلا بكينات سلزلا الراشا بكينات كم تلخ غيرا نتعداقا بينا بحيث طلع لك كمتي مش أوروبا فلا اليوم نتنداد كم دليتهم زتكملوا زلو أبزنا يسوارون بينهم ناخذ كملوا زفتر وطب بنرلنا أما وداتا إذا كنا تزي نابي جالسوك خير خل أبزن تريفن زلو واحدة معلتات كسب دونالد ترامب زمتز جو بايدن انت حدا جاي يوسد خون بتنكاغي معزاب زدليو ايلو مارس تابزغن ودينا كم وترو نخلنا كتكم زغل كحق الزغل كان استعولوا له زلنا زبلنا هنا نقبر لايك بكبار نتسرحنا نتسعرنا انت دقفكم دما صبغينا بلنا نايلو مارس تابزغن ودينا كم وترو مزياله بوقت عالمنا بارتفيشال انتليجنس ببلوكتشين تكنولوجي كمون بروبوتات تحنببلو زلا انت عينت منقدي ويقعزون توصلنا يزوات عنا نزبل حتوك حجز منتال مجمريا أب حنت سرح أب حد عودي سيرتيفيكيت ويسرح يزك نبري مبال صبغ وسانة يكونن انت هيدا مجمريا نتو تكنولوجي زحن ببلو زلو حدش سيكترس أبو ينفسخ نقبر لنا بمنقد ستوك ماركت كمون نبع الكريبتو كرنسي فليتنا استوعيلنا كنتك أملون كنكلال لنا إذا عدل إذا زدقام عدلون أيكونن كالي دما نتو تكنولوجي كي واحد أنخلو كنمهارو كنبقاسا لنا انتاي عودي كنفلت لنا إذا تماهيري كنحجزي يكونس كنبحدش كنمهار كنبقاسا لنا نعوز حقس بروغرامات دمال لنا آتيكم رايوو حقسوكم دماي خليو Thank you.